ብስሚላሂ ራሕማን ራሒም። ሕቶ ቁፅሪ 1። እዚኣ ሕቶ እዚኣ ካብ ሓንቲ ሓፍትና ዝመፀት እያ። እንታይ ትብል ኣላ? ነዚ ኣብ ሕስኑል ሙስሊም ዘሎ ዱዓታት ብትግርኛ ክትብሎ ወይ ክትቀርኦ ይከኣል ዶ? ብስሚላህ ራሕማን ራሒም። ጠብዓን እንድሕር ደኣ ብዓረብኛ ከተንብቦ ዘይክኢላ ብትግርኛ ጽሒፋ ነቲ ዘሎ ኣዝካር ብዓረብ ክትቀርኦ ትኽእል እያ። እቲ ዘሎ ኣዝካር ብዓረብ ክትቀርኦ ትኽእል እያ። ላኪን ናብ ትግርኛ ንኽትቅይሮ ንዕኡ ጠብዓን ሰዓብ ክኾና እዩ። ኣወለን ሰዓብ ሊኣኑ የሽ ያኒ ክትትርጉሞ እያ። ትርጉም ድማ ቀሊል ኣይኮነን። ካብ ምትርጓም ነቲ ዘሎ ጽሒፍካ ንኽትሓፍዞ ዝቐለለ ይኸውን። الأمر الثاني طيب ይከኣል ዶ ኸ ኣነ ብትግርኛ ክብሎ እንድሕር ደኣ ኢላ ድማ ላ ብትግርኛ ኣይትብሎን እያ። እንታይ ሽሙ ሊኣኑ ምሽ ኢልና ከምቲ ኣንቲ ወይ ዝበልናዮ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ ነቲ ሰሓቢ ኢሎሞ ወነቢዩከ ለዚ ኣርሰልታ ምስ በለ ላ ወረሱሉካ ደኣ በል ኢሎሞ ነቢ ዓለይሂ ሰላቱ ወሰላም። ወረሱሉከ ለዚ ኣርሰልታ በል ኢሎሞ። فبالتالي ባብ ኣልኣዝካር ስለ ዝኾነ እዚ ዒባዳ ስለ ዝኾነ ልክዕ ከምቲ ኣብ ሰላት ያኒ ክንጅምር እንከለና ኣላሁ ኣክበር ንብል ንዓ ሕጂ ያኒ ጎይታ ዓቢ እዩ ገለ ኢልና ክንትርጉማ ኣይንኽእልን ኢና ማለት እዩ። فهذه عبادات ስለ ዝኾነት ከምታ ዘላታ ነምጽኣ። ላኪን ከምታ ዝበልክዋ ናብ ምንታይ ክትርጉሞ ክእል እዩ? ያኒ ብጽሕፈት ናቱ ብትግርኛ ይጽሕፎ ወይ ብእንግሊሽ ይጽሕፎ። እቲ ዝኸኣሎ ከንብበሉ ዝኽእል ብድሕሪኡ እንታይ ይገብር? ብድሕሪኡ ነተን ቃላት ያኒ ይሓፍዘን ብድሕሪኡ ይብለን ማለት እዩ። ጠብዓን ሕጂ ንሕና ያኒ ጸጸኒሕና ንደግሞ ኣለና ነቲ ኣዝካር ኣብ ሸሪጥ እውን ገይሩ ያኒ ኣጸቢቑ ከጽንዖ ክሓፍዞ ይኽእል እዩ ማለት እዩ እቲ ሰብ። نسأل الله سبحانه وتعالى أن ييسر لنا يعني سبل الطاعات إنه ولي ذلك والقادر عليه. ሕቶ ቁጽሪ 2ን ቁጽሪ 3ን። ሕቶ ቁጽሪ 2፣ ቆልዓ እንዳበኸየ እንድሕር ኣሸጊርካ እናሰገድካ ኣብ ርኩዕ ከተቐምጦ ከምኡ እውን ክትስእ እንከለኻ ምሳኻ ሓፍ ከተብሎ ይከኣል ዶ? ቀጻሊት ሕቶ ድማ ቁጽሪ 3፣ ገለ የሕዋት ንርኢ ንቆልዓ ብየማናይ ኢዶም ሒዞም ኣብ ርኩዕ ብሓንቲ ኢዶም ጥራይ ይርክዑ፣ ይምርኮሱ ማለት እዩ። እዚ ኣብ ዲን ከመይ እዩ? طيب، بسم الله الرحمن الرحيم. طبعا النبي عليه الصلاة والسلام ንጓል ጓሎም ኡማማ ሽማ፣ ኡማማ ሽማ እንታይ ገይሮማ? ነቢ ዓለይሂ ሰላቱ ወሰላም ሓቒፎማ ናብ ሰላት ኣትዮም። ሓቒፎማ ናብ ሰላት ኣትዮም። ዳሕራይ እንታይ ይገብሩ ነይሮም ነቢ ዓለይሂ ሰላቱ ወሰላም? ኩሉማ ርኩዕ ክገብሩ እንከለዉ የውርድዋ። ዳሕራይ ስጁዶም ገይሮም ክትስኡ እንከለዉ ከዓ ምስኦም ሓፍ ኣቢሎማ ይትስኡ ማለት እዩ። ምስኦም ሓፍ ኣቢሎማ ይትስኡ ነቢ ዓለይሂ ሰላቱ ወሰላም። وكذلك النبي عليه الصلاة والسلام عندما كان يصلي ክሰግዱ እንከለዉ ነቢ ዓለይሂ ሰላቱ ወሰላም እንታይ ገብራ ነይረን እተን ሰሓብያት? ደቀን ንመስጊድ ሒዘንኦም ይመጻ እሞ ሓቒፈንኦም ምስኣተን ወይ ሓዚለንኦም ምስኣተን ይሰግዳ። فإذا سمع النبي عليه الصلاة والسلام بكاء الصبي ብኽያት ናይ ቆልዓ ናይ ቆልዑት ብኽያት እንድሕር ደኣ ሰሚዖም ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? كان يتجوز في الصلاة يعني كان يقصر الصلاة ነታ ሰላት ኣሕጽር ኣቢሎም ይሰግድዋ ነይሮም። لماذا؟ رحمة بالأطفال ነቶም ቆልዑት ስለ ዝረሕምዎም ኣዲኦም ስለ መሽጉላ ዘላ ኣብ ሰላት ከየንውሑላ ምእንቲ እሞ ኸዓ እቲ ቆልዓ ይበኪ ስለ ዘሎ ተሸጊሩ ስለ ዘሎ ኣነቢ ዓለይሂ ሰላቱ ወሰላም እታ ሰላቶም ኣሕጽር ኣቢሎም ይሰግዱ። ብድሕሪኡ ኤሽ ታዲኡ ምእንቲ ነቲ ቆልዓ ክትፍረቐሉ ምእንቲ ያኒ ወዳ ምእንቲ ክትሕዝ። فهذا من سنة النبي عليه الصلاة والسلام። ቆልዓ ሒዝካ ክትሰግድ ትኽእል ኢኻ። ቆልዓ ሓቒፍካ ክትሰግድ ትኽእል ኢኻ። እዚ ሱና እዩ፣ ካብቲ ሱና ኣነቢ ዓለይሂ ሰላቱ ወሰላም ዝገብርዎ ዝነበሩ፣ ካብቲ ነቢ ዓለይሂ ሰላም ዝገብርዎ ዝነበሩ ሱና እዩ ማለት እዩ። ላኪን እታ ካልኣይቲ ዝበልካያ ኣልኣዝሃር ንሱ እንታይ ክገብር ኣለዎ? ያኒ ኢላ ያኒ ደሩራ መራ ያኒ እቲ ቆልዓ ዝጠፍእ ተኾይኑ ናብ ሓዊ ዝኣቱ ተኾይኑ ተዘይኮይኑ እንታይ ክገብር ኣለዎ? ብኩሉ ኣዕዳእ ናቱ ያኒ ርኩዕ ድዩ ስጁድ ድዩ ብኩሉ ኣዕዳእ ናቱ ክገብር ኣለዎ። ንምንታይ ነቢ ዓለይሂ ሰላቱ ወሰላም እንታይ ኢሎም? أمرت أن أسجد على سبعة أعظم ኢሎም። ኣብ ሸውዓተ ኣዕጽምቲ ናተይ ብኣኣተን ስጁድ ክገብር ተኣዚዘ ኢሎም ነቢ ዓለይሂ ሰላቱ ወሰላም። فبالتالي እንታይ ክንገብር ኣለና ንሕና? ያኒ ብኩለን እተን ኣካላት ናተን ኣብቲ ኣኣብ ቦተአን ክሕዛ ይግባእ ማለት እዩ። ኣኣብ ቦተአን ክሕዛ ይግባእ ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم. ሕቶ ቁጽሪ 4ን ቁጽሪ 5ን። ሕቶ ቁጽሪ 4፣ ጅምዓት መዓልቲ ንሰላት ኣልጁምዓ ኢልካ መስጊድ ምስ ኣተኻ ቅድሚ ሰላተል ጅምዓ ዝስገድ ሱና ኣሎ ድዩስ ወይ ኣትሕያቱል መስጅድ ጥራሕ ኢኻ ትሰግድ? ቀጻሊት ሕቶ ቁጽሪ 5፣ ሰላት ዱሓ ክትሰግድ እንከለኻ፣ እናሰገድካ እንከለኻ ነቲ ቁርኣን ዓው ኢልካ ዲኻ ትቐርኦስ ወይስ ቀስ ኢልካ? بسم الله الرحمن الرحيم. سنة الجمعة يا إخواني، سنة الجمعة، ወይ ድማ እታ سنة البعدية ድሕሪ ሰላት الجمعة ትገብራ ሰላት تصلى ትስገድ እያ። ድሕሪ ሰላት الجمعة ትስገድ እያ። طبعا እታ ኣሰጋግዳኣ ወይ ረክዓቴን ትሰግድ ወይ ከኣ ኣርባዕተ ረክዓ ትሰግድ። ወይ ረክዓቴን ትሰግድ ወይ ከኣ ኣርባዕተ ረክዓ ትሰግድ። فهذا سنة من سنة النبي عليه الصلاة والسلام. النبي عليه الصلاة والسلام كان يصلي في المسجد وكان يصلي في البيت. ኣብ ገዛ ይሰግዱ ነይሮም፣ ኣብ መስጊድ እውን ይሰግዱ ነይሮም النبي عليه الصلاة والسلام። ሓደ እዚ። ኣማ እታ ናይ ቀዳመይቲ፣ እታ እቱ ምስ በልካ ንመስጊድ፣ السنة القبلية፣ እታ ቅድሚ ሰላት الجمعة ምስጋዳ ትስገድ፣ سنة الجمعة ትበሃል የላን ሽዕኡ። ንሳ እንታይ እያ ትስገድ? እቱ ምስ በልካ ንመስጊድ፣ ኢማም ቅድሚ ምድያቡ ናብ ኹጥባ ወይ ድማ ምስ ደየብ እንድሕር ደኣ ኣቲኻ፣ እታ ሱና القبلية ትበሃል፣ سنة القبلية ትበሃል የብላን ጅምዓት። እንታይ እዩ ዘለዋ? تحية المسجد ኢኻ ትሰግድ። تحية المسجد ትሰግድ። እንድሕር ደኣ ኢማም ደይመጸ ኮይኑ፣ ነዊሕ ወቕቲ እንድሕር ኣሎ ኮይኑ፣ ክትሰግድ እንድሕር ደኣ ደሊኻ፣ ነፍል ሙጥለቅ ይበሃል። ዝኾነ ነፍል ሰላት ክትሰግድ ትኽእል ኢኻ ማለት እዩ። ሰለስተ፣ ቀስዲ፣ ረክዓቴን፣ ኣርባዓ ረክዓት፣ ስተ ረክዓት፣ 10 ረክዓት፣ إلى ما تستطيع ክትሰግድ ትኽእል ኢኻ ክሳብ ኢማም ዝመጽእ። ላኪን እታ ናይ ባዕድያ ሱና እያ ንኽትሰግዳ፣ ወይ ረክዓቴን ትሰግድ ወይ ኣርባዓ ረክዓት ትሰግድ። والله تعالى أعلم. طيب، بسم الله الرحمن الرحيم. እተን ሱና ወይ ክልተ ወይ ኣርባዕተ ትሰግድ ኢልና፣ እተን البعدية، السنة البعدية። طيب፣ ከመይ ጌርካ ትሰግደን? ረክዓቴን ረክዓቴን ጌርካ ዲኻ ትሰግደንስ ወላ ኣርባዕተ ረክዓ፣ ያኒ እተን ኣርባዕተ ረክዓ ብሓንሳብ ክትሰግደን ትኽእል ኢኻ? طبعا تستطيع أو يجوز أن تصلي ركعتين ركعتين، ክልተ ረክዓ ክልተ ረክዓ ጌርካ ክትሰግደን ትኽእል ኢኻ። وكذلك يجوز أن تصلي أربع ركعات ولكن دون الجلوس في التشهد الأول. ሕጂ ቀጥ ኣቢልካ ሓዘኒ ንዓይ። ያኒ ክልተ ረክዓት፣ ኣብ ክልተ ረክዓት ክትስልም ትኽእል ኢኻ፣ ሜስካ እተን ክልተ ረክዓት ተምጽአን ትስልም፣ ወይ ከኣ ኣርባዕተ ረክዓ ብሓንሳብ ትሰግደን። ኣርባዕተ ረክዓ ብሓንሳብ ትሰግደን። እተን ኣርባዕተ ረክዓ ክትሰግደን እንከለኻ ከኣ እንታይ ኣይትገብርን ኢኻ? ተሻሁድ ኣልኣወል ኮፍ ኣይትብልን ኢኻ። ተሻሁድ ኣልኣወል ኮፍ ኣይትብልን ኢኻ። ብማዕና ኤሽ? ያኒ ልክዕ ከምታ ዙሁሪ ትሰግዳን ኢኻ። እንታይ ደኣ? እተን ኣርባዕተ ብሓንሳብ ትሰግደን። ኣብታ መጨረሻ ራብዐይቲ ኣብኣ ኮፍ ትብል። ኣብታ መጨረሻ ራብዐይቲ ኣብኣ ኮፍ ትብል። ብድሕሪኣ ተሻሁድካ ጌርካ እንታይ ትገብር? ትስልም ማለት እዩ። وهذا فعل النبي عليه الصلاة والسلام. أما ما أتيت به من الحديث النبي عليه الصلاة والسلام لم يصلي أربع ركعات ዝብል ኣነ ሓቂቀተን ሰሚዐዮ ኣይፈልጥን። እዚ ሓዲስ እዚ ሰሚዐዮ ኣይፈልጥን። ላኪን እቲ ያኒ ድፈልጦ እንታይ እዩ? النبي عليه الصلاة والسلام ኣርባዕተ ብሓንሳብ ከም ዝሰገዱ፣ ኣርባዕተ ብሓንሳብ ከም ዝሰገዱ፣ ያኒ أحاديث النبي عليه الصلاة والسلام ثابتة። ካልእ ሓዲስ ኣሎ ንዕኡ ድመስል፣ እንታይ ድብል ማለት እዩ? صلاة الليل والنهار مثنى مثنى ድብል ሓዲስ ኣሎ። طبعا እዚ ሓዲስ ሰሒሕ ኢሎም እዮም ገለ ዑለማ፣ ገለ ዑለማ ሓዲስ ሰሒሕ ኢሎም። ላኪን ከምቲ እዚ ሰሒሕ ድኾነ ኸኣ ካልእ ሓዲስ ከኣ ሰሒሕ ኣለና። النبي عليه الصلاة والسلام ብሓንሳብ ኣርባዕተ ረክዓ ከም ዝሰገዱ፣ ብሓንሳብ ኣርባዕተ ረክዓ ከም ዝሰገዱ። ንዓኣ ትመስል እንታይ ኣላትና? ናይ ሰላት ኣልውትር። ሰላት ኣልውትር ሰለስቲኤን ብሓንሳብ ኣብ መንጎአን ኤሽ ተሻሁድ ከየእተኻ ኣብታ ካልኣይቲ ክትሰግድ ትኽእል ማለት እዩ። والله تعالى أعلم. الأمر الثاني እታ ናይ ሰላት ኣዱሓ። ሰላት ኣዱሓ ክትሰግድ እንከለኻ هل ያኒ ጀህር ሶት ጌርካ ዲኻ ክትሰግድ ዘለካሲ፣ እቲ ቂራኣ ክትቀርኦ እንከለኻ ብድምጺ ዓው ኢልካ ዲኻ እቲ ቁርኣን ትቀርእስ ወላ ስሪ ጌርካ ኢኻ ትቀርእ ኢሉ። ጠብዓን ክትቀርእ እንከለኻ ኣብ ሰላት ኣዱሓ ስረን ኢኻ ትቀርእ፣ ስረን ኢኻ ትቀርእ። ጠብዓን ኣነቢ ዓለይሂ ሰላቱ ወሰላም ከምኡ ገብሩ ነይሮም። እተን ጃህር ዝገብሩለን ነበሩ ኣነቢ ዓለይሂ ሰላቱ ወሰላም ሰለዋት እንታይ እየን? ሰላት ኣልፈጅር፣ ሰላት ኣልመግሪብ ወልዕሻ፣ ወሰላት ኣልጁምዓ፣ ወሰላት الإيش؟ العيدين، وصلاة الخسوف والكسوف، وصلاة الاستسقاء. وصلاة الاستسقاء ዓው ኢሎም ኣነቢ ዓለይሂ ሰላቱ ወሰላም ይቐርኡ ነይሮም ማለት እዩ። ዓው ኢሎም ኣነቢ ዓለይሂ ሰላቱ ወሰላም ይቐርኡ ነይሮም። ኣማ ካልእ ነዋፍል ምስተን ያኒ ፈራኢድ ዘለዋና ዙህርን ዙህርን ዓስርን ስርያ ጌርካ ኢኻ ትቐርኦ ማለት እዩ። እዚ እዩ እቲ ሱና። والله تعالى أعلم. فنسأل الله سبحانه وتعالى أن يتقبل منا ومنكم صالح الأعمال، ويوفقنا ويتقبل منا ويجعلنا مباركين أينما كنا، إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.